ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 5 ሓምለ 2023 ኣብ ዝተዳለወ ዜናታት፣ ኣብ ጀርመን ንክልተ ትሕቲ ዕድመ ደቂ ኣንስትዮ ብኻራ ዝሃረመ ኤርትራዊ ንሕልፈት ምፍራዱ፣ ኣብ ክልል ኣምሓራ ኣብ ክልተ መዓልቲ ሰለስተ ሰብ መዚ ጸጥታ ተቐቲሎም ምህላዎም ምግላጹ፣ ኣብ ሱዳን ኣብ ኦምዱርማን ጽዑጽዕ ኲናት ይቕጽል ምህላዉ፣ ኣብ ርእሰ ከተማ ሩስያ ሞስኮ መጥቃዕቲ ተፈጺሙ ምህላዉን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ጀርመን ንክልተ ትሕቲ ዕድመ ደቂ ኣንስትዮ ብኻራ ዝሃረመ ኤርትራዊ መንእሰይ ንሕልፈት ተፈሪዱ። እዚ መንእሰይ ኣብታ ሃገር ዑቕባ ሓቲቱ ክነብር ዝጸንሐ ኮይኑ፣ ካብተን ብኻራ ዝወግአን ክልተ ደቂ ኣንስትዮ እታ ሓንቲ ህይወታ ከም ዝሓለፈ እዩ ዝፍለጥ። እዚ ብዑቕባ ቢ ብዝብል ሽም ጥራይ ተጠቒሱ ዘሎ ኤርትራዊ ወዲ 27 ዓመት ኮይኑ፣ ነቲ ገበን ኣብ ዝሓለፈ ታሕሳስ ኣብ ኢለር ክልቸበርግ ኣብ እትበሃል ከተማ እዩ ፈጺምዎ። እቲ ገበን ንብዙሓት ጀርመናውያን ዘቖጥዐ ኮይኑ፣ ኤስ ዝተባህለት ጓል 14 ዓመት 23 ግዜ ብኻራ ወጊኡ ህይወታ ከሕልፋ እንከሎ፣ ጓል 13 ዓመት መሓዛኣ ድማ ከቢድ ማህሰይቲ ኣውሪድላ። ኣኽባሪ ሕጊ እዚ ንሕልፈት ተፈሪዱ ዘሎ ኤርትራዊ መንእሰይ ነቲ ኻራ ናብ ቤት ጽሕፈት ኢሚግሬሽን ሒዝዎ ብምእታው ገበን ክፍጽመሉ ሓሲቡ ምንባሩ እውን ሓቢሩ። እንተኾነ ነቲ ሒዝዎ ዝነበረ ኻራ እተን ክልተ ኣዋልድ ስለ ዝረኣየኦ ኣብ ልዕሊአን ሓደጋ ከም ዝፈጸመ እቲ ኣኽባሪ ሕጊ ገሊጹ። እቲ ኣኽባሪ ሕጊ እቲ መንእሰይ እዘን ኣዋልድ ንፖሊስ ክሕብራ ይኽእላ እየን ኢሉ ብምስጋእ ኣብ ልዕሊአን ገበን ከም ዝፈጸመ እውን ኣብሪሁ። እቲ ኤርትራዊ መንእሰይ ናብ ኢትዮጵያ ከይዱ ንኽምርዖ ንሰብ መዚ ጀርመን ዝሓተቶ ሰነዳት ጉዕዞ ከማልእሉ ስለ ዘይከኣሉ ብሰበ ስልጣን ኢሚግሬሽን ተበሳጭዩ ምንባሩ እውን እቲ ኣኽባሪ ሕጊ ገሊጹ። እቲ ኣብ ደቡብ ጀርመን ዝርከብ ቤት ፍርዲ እቲ ገበን ኣዝዩ ከቢድ ምዃኑ ብምግላጽ፣ ገበነኛ 15 ዓመታት ምስ ተኣስረ ብኣምክሮ ናይ ምውጻእ ዕድሉ እውን ኣዝዩ ጸቢብ ከም ዝኾነ ገሊጹ ኣሎ። እዚ ብዑቕባ ቢ ዝተባህለ ገበነኛ ኣብ 2015 እዩ ጀርመን ኣትዩ። ዑቕባ ቢ ቅድሚ 9 ኣዋርሕ ቋንቋ ጀርመን ተማሂሩን ስራሕ ጀሚሩን ምስ ሕብረተሰብ ጀርመን ተዋሂዱ ክነብር ዝጸንሐን ህዱእ ስብእናን ዝነበሮ ሰብ ምዃኑ ንጉዳዩ ክርኢ ዝጸንሐ ቤት ፍርዲ ገሊጹ እዩ። እዚ ኤርትራዊ ናብ ቤት ፍርዲ ኣብ ዝቐረበሉ እዋን በቲ ዝፈጸሞ ገበን ከም ዝተጣዕሰ ብምግላጽ ንስድራ ግዳያት ይቕሬታ ሓቲቱ እዩ። ዑቕባ ቢ ናይ ይግባይ መሰሉ ዝተሓለወ ኮይኑ፣ ሕቶኡ ቅቡል ኮይኑ እንተዘይተረኺቡ ግን ኣብ መንጎ ማእሰርቱ ናብ መበቆል ሃገሩ ተመሓላሊፉ ክወሃብ ከም ዝኽእል ኣኽባሪ ሕጊ ሓቢሩ ኣሎ። እቲ ኣብ ልዕሊ እዘን ክልተ ትሕቲ ዕድመ ደቂ ኣንስትዮ ዝተፈጸመ ገበን ኣብ ብዙሓት ሰባት ቁጥዐ እኳ እንተለዓዓለ፣ ስድራ እዘን ግዳያት ግን እቲ ኣብ ልዕሊ ደቆም ዝተፈጸመ ገበን እቶም ጸረ ስደተኛታት መርገጺ ዘለዎም ወገናት መጋበርያ ፖለቲካዊ ኣጀንዳኦም ክገብርዎ ፍቓደኛታት ከም ዘይኮኑ ገሊጾም። እታ በቲ መጥቃዕቲ ካራ ዝሞተት ኤስ ዝተባህለት ጓል ኣንስተይቲ ቱርኪ ካብ ዝመበቆሎም ስድራ ዝተወልደት ምዃና ተፈሊጡ ኣሎ። ዩክሬን ብዝፈጸመቶ መጥቃዕቲ ድሮን ኣብ ርእሰ ከተማ ሩስያ ሞስኮ ናብ ዓለም ለኻዊ መዕርፎ ነፈርቲ ቭኑኮቮ ዝግበሩ በረራታት ከም ዝተደናጎየ ሚኒስትሪ ምክልኻል ሩስያ ገሊጹ። ትማሊ ሰሉስ ኣብቲ መዕርፎ ነፈርቲ ሓዊሱ ኣብ ዝተፈላለየ ከባቢታት ሞስኮ ዝተፈጸመ መጥቃዕቲ ሓሙሽተ ድሮናት ከም ዝተሳተፉ ተሓቢሩ ኣሎ። ሚኒስትሪ ምክልኻል ሩስያ ኩለን ድሮናት ተወቒዐን ከም ዝወደቓን ዝበጽሐ ጉድኣት ከም ዘየለን እዩ ዝገልጽ። ዩክሬን ነቲ ተፈጺሙ ዝተባህለ መጥቃዕቲ ሓላፍነት ኣይወሰደትን። ካብ ሰለስተ ዓበይቲ መዕርፎ ነፈርቲ ሩስያ ሓደ ካብ ዝኾነ ቭኑኮቮ ብሰንኪ እቲ መጥቃዕቲ ድሮን ንግዚኡ ክልከላ ተገይሩሉ ድሕሪ ምጽናሕ ኣብዚ ሰዓት ተላዒሉ ከም ዘሎ ይፍለጥ። ካብ ቱርኪ፣ ሕቡራት ኢማራት ዓረብን ግብጽን ዝተበገሱ በረራታት በቲ መጥቃዕቲ ተደናጒዮም ነይሮም እዮም። መጥቃዕቲ ካብ ዝፈጸማ ድሮናት እተን ኣርባዕተ ብመከላኸሊ ኣየር ከም ዝተወቕዓን እታ ሓምሸይቲ ድማ ብኤሌክትሮኒክስ መሳርሒ መንገዳ ክትቅይር ብምግባር ከም ዝተሓምሸሸትን ሚኒስትሪ ምክልኻል ሩስያ ሓቢሩ። ወሃቢት ቃል ሚኒስትሪ ምክልኻል ሩስያ ማሪያ ዛካሮቫ ብዩክሬን ዝተገብረ ፈተነ መጥቃዕቲ ሓድሽ ተግባር ግብረ ራዕዲ ክትብል ኮኒናቶ። ማዕከናት ዜና ሩስያ እተን ድሮናት ወዲቐናሉ ዝተባህላ ከባቢታት ጠቒሰን ኣለዋ። ኣብ ርእሰ ከተማ ሩስያ ሞስኮ መጥቃዕቲ ድሮን ክፍጸም እዚ ናይ መጀመርታ እዋን ኣይኮነን። ኣብ ወርሒ ግንቦት ብውሕዱ ሸሞንተ ድሮናት ብዝፈጸምኦ ደብዳብ ቀሊል ጉድኣት ከም ዝበጽሐ ሚኒስተር ምክልኻል ሩስያ ገሊጹ ነይሩ እዩ። እቲ መጥቃዕቲ ሩስያ ንዩክሬን ካብ እትወርር ንደሓር ሞስኮ ዕላማ ዝገበረ ቀዳማይ መጥቃዕቲ እዩ ነይሩ። ዩክሬን ግና ነቲ መጥቃዕቲ ፈጺማ ዝብል ክሲ ነጺጋቶ ነይራ እያ። ብኻልእ ዜና ድማ ሩስያ ኣብ ሰሜናዊ ዩክሬን ኣብ እትርከብ ከተማ ሱማይ ብሶኒ ብዝፈጸመቶ መጥቃዕቲ ድሮን ቁጽሪ ዝሞቱ ሰባት ሰለስተ ከም ዝበጽሐ ከንቲባ እታ ከተማ ኣፍሊጡ። በቲ መጥቃዕቲ ብዙሓት ሰባት ከም ዝቖሰሉ እውን ይግለጽ። ኣብ ዝሓለፉ ክልተ መዓልታት ኣብ ክልል ኣምሓራ ኣብ ክልተ ከባቢታት ሰለስተ ሓለፍቲ ጸጥታ ከም ዝተቐትሉ ተገሊጹ። ብሶኒን ሰሉስን ኣብ ክልል ኣምሓራ ዞባ ምብራቕ ጎጃም ወረዳ ደጀንን ዞባ ሰሜን ሽዋ ከተማ ሽዋ ሮቢትን ኣባላት ጸጥታ እቲ ከባቢ ተቐቲሎም እዮም። ድሕሪ ቅትለት ሓላፊ ጸጥታ ሽዋ ሮቢት ዓብዱ ሑሴን፣ ምምሕዳር እታ ከተማ ነቲ ዘለዎም ናይ ጸጥታ ጸገማት ንምቁጽጻር ኣብታ ከተማ ሰዓታት እቶ እቶን ናይ ምንቅስቓስ ገደብን ከም ዘንበረ ተገሊጹ። ኣብ ክልተ ዝተፈላለየ መጥቃዕቲ ክልተ ኣባላት ፖሊስን ሓደ ሓላፊ ጸጥታን ከም ዝተቐትሉ እውን ቢቢሲ ካብ ሰበ ስልጣን እቲ ዞባታት ኣረጋጊጹ እዩ። ምምሕዳር ወረዳ ደጀነ ከም ዝገለጾ ድማ ሶኒ ኣብቲ መጥቃዕቲ ሓላፊ ቤት ጽሕፈት ፖሊስ እቲ ወረዳ ዋና ኢንስፔክተር ዘውዱ ታደለን ሓላፊ ክፍሊ ምክልኻል ገበን ቤት ጽሕፈት ፖሊስ እቲ ወረዳ ምክትል ኢንስፔክተር ወርቁ ሽመለስን ከም ዝተቖትሉ ገሊጹ እዩ። ቤት ምኽሪ እቲ ወረዳ ኣብ ዘውፅኦ መግለጺ ብጀካ ቀትለት እቶም ክልተ ኣባላት ፖሊስ ምስኦም ዝነበረ መራሒ መኪና እውን ከም ዝቆሰለ ተገሊጹ ኣሎ። ሓላፊ ቤት ጽሕፈት ሰላምን ድሕነትን ወረዳ ደጀነ ካሳው ኣሰፋው ኣብ ዝሃቦ ሓበሬታ ነዞም ክልተ ኣባላት ፖሊስ ዝቐተለ ሰብ ኣባል ፍሉይ ሓይሊ ዝነበረ እዩ ኢሉ። ብተመሳሳሊ ብሰሉስ ዓብዱ ሁሴን ዝተባህለ ላዕለዋይ በዓል ስልጣን ዞባ ሰሜን ሸዋ ከተማ ሸዋ ሮቢት ብዝተፈጸመ መጥቃዕቲ ተቐቲሉ እዩ። ሓላፊ ክፍሊ ጸጥታ ምምሕዳር እታ ከተማ ዝኾነ ዓብዱ ሁሴን መንነቶም ብዘይተፈልጡ ሰባት ከም ዝተቐትለ ምምሕዳር ከተማ ሸዋ ሮቢት ኣብ ማሕበራዊ ሜድያ ገጹ ጽሒፉ ኣሎ። ምምሕዳር ከተማ ሸዋ ሮቢት ብጀካ ብዛዕባ እቲ ቅትለት ካልእ ዝርዝር ሓበሬታ ኣይሃበን። ነዚ ቅትለት ስዒቡ ግና ግዝያዊ ኣዛዚ ጸጥታ ከተማ ሸዋ ሮቢት ኣብ ዘውፅኦ ህጹጽ መግለጺ ኣብታ ከተማ ከቢድ ጸጥታዊ ጸገም ንምፍጣር ጻዕርታት ይግበር ኣሎ ኢሉ። ከም ውፅኢቱ ድማ ካብ ሰዓት 8 ምሸት ንዘይተወሰነ እዋን ዝኾነ ይኹን ናይ ተሽከርከርቲ ወይ ናይ ሰብ ንጥፈታት ክእገድ እንከሎ ወሃብቲ ኣገልግሎት ድማ ድሕሪ ሰዓት 8 ኣብ ከተማ ዝኾነ ይኹን ኣገልግሎት ከይህቡ ተኸልኪሎም። ክሳብ ሕጂ ኣብ ዝተፈላለዩ ከባቢታት ክልል ኣምሓራ ኣብ ልዕሊ ሓለፍቲ ጸጥታ ዝፍጸም ዘሎ ቅትለት ዝተወስደ ጭቡጥ ስጉምቲ የለን። ሓላፊ ቤት ጽሕፈት ሰላምን ድሕነትን ወረዳ ደጀን ኣቶ ካሳው ኣሰፋው ኣብ ዝሃቦ ሓበሬታ እቶም ትማሊ ሶኒ ምስ ፈተና ሻምናይ ክፍሊ ተታሒዞም ኣብ ስራሕ ዝነበሩ ክልተ ኣባላት ፖሊስ ኣብ መንገዲ ብዝረኸቦ ብረት ብዘይሕጋዊ መልክዕ ዕጥቂ ዝዓጠቐ ኣባል ፍሉይ ሓይሊ ነበር ከም ዝተቐትሉ እዩ ሓቢሩ። እቲ መጥቃዕቲ ዝፈጸመ ሰብ መንነቱ ተፈሊጡ እኳ እንተሃለወ ክሳብ ሕጂ ግን ኣብ ትሕቲ ቀይዲ ኣይኣተወን። እቲ ሓላፊ እቲ ከባቢ ኣባላት ጸጥታ እቲ ከባቢ ነቲ ሰብ ኣብ ትሕቲ ቀይዲ ኣእትዮም ናብ ቤት ፍርዲ ከቕርቡ ይፍትኑ ከም ዘለዉ እውን ሓቢሩ። ኣብ ከተማ ሸዋ ሮቢት ከምዚ ዓይነት ቅትለት ሰበ ስልጣን እዚ ናይ መጀመርታ ኣይኮነን። ኣብ መወዳእታ ዝሓለፈ ዓመት እውን ከንቲባ እታ ከተማ ኣብታ ከተማ መምርሒ ጸጥታን ድሕነትን ምስ ተዋሃበ ከም ዝተቐተለ ይዝከር እዩ። ኣብታ መዳወብቲ ካርቱም ዝኾነት ከተማ እምድሩማን ጽዕጹዕ ኲናት ይቕጽል ከም ዘሎ ነበርቲ ገሊጾም። እቶም ነበርቲ ንዝሓለፈ ሓደ ሰሙን ብኸበድቲ ብረት፣ ደብዳብ ነፈርትን ፈኮስቲ ብረትን ተሰንዩ ብዝካየድ ዘሎ ኲናት ኣዝዮም ከም ዝረዓዱ እዮም ዝገልጹ። ንመብዛሕትኡ ክፋል ካርቱም ተቖጻጺሮም ዝርከቡ ብጀነራል መሓመድ ሓምዳን ዶግሎ ዝምርሑ ሰራዊት ሓይልታት ቅልጡፍ ደገፍ ነፋሪት ውግእ ሰራዊት ሱዳን ሃሪሞም ከም ዘውደቑ ተፈሊጡ ኣሎ። ነቲ ብፓራሹት ምስ ወረደ ዝሓዝዎ ኣብራሪ እታ ነፋሪት እውን ኣብ ትሕቲ ቀይዲ የእትዮሞ። ተንተንቲ እቲ ከባቢ ብጀነራል ዓብዱልፈታሕ ኣልቡርሃን ዝምርሑ ሰራዊት ሱዳን ንሰራዊት ሓይልታት ቅልጡፍ ደገፍ ካብ ኦምድርማን ናብ ምዕራብ ሱዳን ዝራኸብሉ መስመር ንምብታኽ ይዋግኡ ከም ዘለዉ እዮም ዝገልጹ። ኣብ ምዕራብ ሱዳን ኣብ እትርከብ ዞባ ዳርፉር ዓረባውያን ምልሻታት ዓረብ ንዘይኮና ስድራ ቤታት የጥቅዑ ከም ዘለዉ ተገሊጹ። ኣብ ሱዳን ኣብ መፋርቕ ሚያዝያ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝተጀመረ ኲናት ንመላእ ሱዳን ናብ ሕንፍሽፍሽ የእትይዋ እዩ ዝርከብ። ርእሰ ከተማ እታ ሃገር ካርቱምን ኦምድሩማንን ከኣ ቀንዲ ማእከል ስሕበት እቲ ኲናት ኮይነን ክልቲኦም ተጻረርቲ ሓይልታት ኣብ ክልቲአን ከተማታት ላዕለዋይ ኢድ ንምሓዝ ናብ ዓውደ ውግእ ኲናት ቀይሮመን ኣለዉ። ክልቲኦም ወገናት ኣብ ስዑድያ ውዕል ምቁራጽ ተኹሲ እኳ እንተካየዱ ዘላቒ ፍታሕ ግን ከምጽእ ኣይከኣለን። እቲ ውግእ ዓሌታዊ መልክዕ ከይሕዝ ሰጊኡ ስለ ዝርከብ ከኣ ዝያዳ ኣሻቓሊ ኮይኑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።